ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 23 ክፋል። ንምዝኽኻር፣ ኣብ ዝሓለፈ ክፋል ረዘነ ኣብ ደርብ ዝተባህለ ከባቢ ስራሕ ከም ዝጀመረን ነተን ንመዓልቲ ክልተ ግዜ ዝመላለሳ ናይ ጽዕነት ማኪና ኣእማን እናጸዓነ ከም ዘፋንወንን፣ ከምኡውን ኣብቲ በረኻ ኣብ ምፍራስ ጎቦ ተጸሚዱ ብረመጽ ምድረ በዳ እናተቐልወን ብነበልባል ጸሓይ ተካል እናወዓለን ኣብ ክንዲ ኣግነቱ ኣትዩ ልዋም ዘለዎ ድቃስ ዝረክብ፣ ብሰንኪ ተፈኪሩሉ ዝኸደ ሰብኣይ ሓደጋ ከይገጥሞ ዳርጋ ሰም ከየበለ ከም ዝሓድር ርኢና። ነዚ ስግኣት እዚ ምስ ግዜ ምንዋሕ እናለመዶ እኳ እንተኸደ፣ ኣብ ሓንቲ ዘይተጸበያ መዓልቲ ግን ነቲ ዝነበሮ ስግኣት መሊሱ ዘጋድድ ፍጻሜ ተኸሲቱ። ናብቲ ዝሰርሓሉ ቦታ ዘይተጸበያ ጓል ኣንስተይቲ ከም ዝመጸቶ ኣንቢብና። እታ ዓረባዊት እናመሰለቶ ብቐረባ ማዕዶ ክከታተላ ዝጸንሐ በዓልቲ ጸሊም ጉልባብ ጓሳ፣ ሓደ ረፍዲ ብድፍረት ናብኡ ቀሪባ ፍጹም ዘይተጸበዮ፣ "ኤርትራዊ ዲኻ?" ዝብል ሕቶ ደርብያ። "በጃኻ ሓዲኡ ግበር፣ ካብ ሲኦል ዝኾነ ህይወት ዝገበርካ ጌርካ ኣገላግለኒ፣ በጃኻ!" ከም ዝበለቶን ተስፋ ዝህብ መልሲ ሒዙላ ክጸንሕ ብምምሕጻን ንጽባሒቱ ክትምለሶ ምዃና ሓቢራ ከም ዝተፈለየቶን ኢና ኣንቢብና ኔርና። ብድሕሪኡ ኸ? እታ ጓል ኣብ ትሕቲ እቶም ኣዕራብ ሓረስቶት ከም ጓሳ ተዓሲባ እተገልግል ጎርዞ ኤርትራዊት ምዃና ካብ ዝፈለጠላ ህሞት ኣትሒዙ ረዘነ ኣይቀሰነን። ካብኣ ተፈልዩ ኣማሲኡ ኣብታ ኣግነት ካብ ዝኣተወላ ሰዓት ኣትሒዙ ድማ ብዛዕባኣን ብዛዕባ እቲ ከም ውሕጅ ዝፈሰሰ ንብዓታን ክሓስብ ሰለም ከየበለ ሓደረ። ንጽባሒቱ መሬት ምስ ወግሐ፣ ረዘነ ኣብ ልዕሊ ቡልዶዘሩ ኮይኑ ምስቲ ዝተገተረ ጎቦ ከም ኣመሉ ክተሃላለኽ ይጸንሕ እሞ፣ ኣመንጉው ኣቢሉ ድማ ናብተን ኣጣል ዝመጻሉ ሸነኽ እናሻዕ እናቋመተ በታ ዘይትምሕር ቡልዶዘር ገይሩ ነቲ ጎቦታት ክሰሃሎ ይጅምር። ጸሓይ ክብ ኢላ ጩራታት ከተትርር ኣብ ዝጀመረትሉ ሰዓት ከኣ፣ እተን ኣዒንቲ ረዘነ ክጽበይኦ ዝጸንሓ ኣጣል ሓንቲ ድሕሪ ሓንቲ እናተደፋፍኣ ካብታ ዝዝውራ ዝነበረ ቡልዶዘር ከይረሓቓ ብትሕቲኡ ሓለፋ። ብድሕሪኤን ከኣ እታ ጓል። ሕጅስ ኣይተደናገረን። ኣብቲ ከባቢ ሰብ ከም ዘየለ ንምርግጋጽ ጥራሕ ቁሊሕ ምሊሕ ኢሉ ካብ ቡልዶዘር ወሪዱ ናብታ ኣብ ዓቢ ደንጎላ ተጸጊዓ ደው ኢላ ተስፋ ዝህብ መልሲ ትጽበ ዝነበረት ኤርትራዊት ጎርዞ ቀረበ። ኣብታ ፋልመይቲ ናይ ሌልኦም ዕለት፣ ብሰንኪ ሃንደበትነት ናይቲ ዘጋጠሞ ክስተት ከምቲ ዝድለ ኣየዕለላን። ገና ብዛዕባኣ ብዙሕ ዘይተመለሱ ሕቶታት ነይሮም። ድሕሪ ሰላምታ ከኣ ብዛዕባኣ ከተዕልሎ ዓደማ። ሕጂ እውን ካብ ሲኦል ናብራ ኣገላግለኒ በጃኻ እናበለት ብንብዓት ከይትሕጸብ እሞ ዓቕሉ ከይተጽብበሉ እናሰግአ እዩ ባዕሉ ዘረባ ጀሚሩ። ነዚ ኣመልኪታ እታ ጥራዝ ዝሰነደቶ ታሪኽ ኣሎ። ነቲ ኣፍ ዘውጻእኩሉን መልሓሰይ ዘጽረኹሉን ትግርኛ ካብ ዘይዛረቦ ነዊሕ ገይረ ብምንባረይ፣ እታ ጓል ብጽሩይ ትግርኛ ከተዕልለኒ ምስ ጀመረት ነእዛነይ ምእማን ኣበየን። ንሳ እውን ከምኡ ዓይነት ስምዒት ግዲ ነይርዋ። "ትግርኛ ጽቡቕ ጌርካ ዶ ትኽእል?" ኢላ ሓተተትኒ። ንሕቶኣ ጎስየ ብታህዋኽ፣ "ናብዚ ብኸመይ መጺእኪ?" ሓተትክዋ። "ታሪኸይ ነዊሕ በጃኻ፣ ግን ኣሕጽር ኣቢለ ክነግረካ" ዕላል ጀመረትለይ። "መጀመርታ ካብ ሱዳን በቶም ቢዝነስ ዘሳልጡ ሰባት ገንዘብ ከፊለ ብኮንትራት ክሰርሕ እየ ንስዑዲ ኣትየ። ክሰዱኒ ከለዉ ስራሕኪ ኣብ ጅዳ እዩ ኢሎም እዮም ነጊሮምኒ። ኣብ ኤርፖርት ናይ ጅዳ ምስ ወረድኩ ከኣ ሓደ ሰብኣይ ተቐቢሉኒ። ኣብ ጅዳ ሓደ ሰሙን ይኸውን ኣጽኒሑ ከኣ ሃንደበት ምስ ካልኣይ ኮይኑ ናብዚ በረኻ እዚ ኣምጺኡኒ" በለት እሞ ንብዓት እናሰዓራ ከኣ፣ "ኣብዚ ድማ ከምዚ ትርእዮ ደድሕሪ እዘን ኣጣል ኮለል ክብል ውዒለ፣ ለይቲ ምስ ኮነ ኣብታ ኪኖ ስግር ትረኣየና ዘላ ገዛ ንበይነይ ይሓድር" ኢላትኒ ተነኽነኸት። ምእባድ እውን ኣበየትኒ። ይወጸላ ኢለ ንገለ ካሊእ ተጸብያ። ንብዓታ ኣፍሲሳ ኣፍሲሳ ከኣ ዘፍ በለት ይብል ረዘነ። ኣስዒቡ ከኣ፣ ብርግጽ ኣብታ ስግርና ዝነበረት ዓባይ ጎቦ ብጸሊም ቴንዳ ዝተደኮነት ኣግነት ነይራ። ኣብ ገለ እዋን ናብኣ ቅርብ ኣብ ዝብለሉ ዝነበርኩ ግዜ፣ ብዘይካ ድምጺ ኣጣል ድምጺ ሰብ ሰሚዐ ኣይፈልጥን። ለይቲ ለይቲ ኸኣ ኣብ ጥቓኣ መጋርያ ተኣጒዱ ብልጭ ብልጭ ዝብል ሓዊ ርኢ ምንባር ይዘከርኩም። ለካ ምስ ተናጣል ውዒላ ምስኣተን እያ ትሓድር። ብዕድላ ደንገጽኩላ፣ ልበይ ተተንኪፉ፣ ግን ከኣ ብዛዕባይ እውን ሓሲበ። ዘይኣነስ ከምኣ ኣብ ዘይፈልጦ በረኻ ንበይነይ ተነጺለ ዘለኹ ኢለ እናሓሰብኩ፣ ነታ ዝፈራሕክዋ ሕቶ ንብዓታ እናደረዘት ደገመትለይ። በጃኻ ካብ ሲኦል ዝገላግለኒ ንስኻ ትሓይሽ ሓግዘኒ ምስ በለትኒ፣ ተቐዳዲመ ቃል ክኣቱ ጸገም ኮነኒ። ገለ ግን ክብላ ነይሩኒ። ካባይ የድሕንኪ። ኣነ ደኣ እንታይ ክሕግዘኪ፣ እሱር ከምዚ ከማኺ እንድየ። ህዋያ ስለ ዘይብለይ ናብታ ዝሰርሓላ ኩባንያ እውን ክምለስ ፍጹም ኣይክእልን እየ። ኣብ መገዲ ኸኣ መዓት ተፍትሽ እዩ ዘሎ። ኣብዛ ትረኣየኪ ኩጀት ዘላ ቴንዳ እየ ዝሓድር፣ በልክዋ ተመሻኺነ። ብዓይኒ ትዕዝብቲ ጥራይ ቀው ኢላ ጠመተትኒ እሞ፣ መሊሳ ሕንቕንቕ እናበለትን ብኽቱር ጓሂ ጎረሮኣ ተዓጽዩ ምዝራብ እናሰኣነትን፣ ንስኻ ካባይ ትሓይሽ፣ ጸገመይ ደኣ ንመን እየ ከካፍሎ? በቃ ኣብ ትሕቲ ኣምላኽ ንዓኻ ረኺበ ጸገመይ ይነግር ኣለኹ፣ በጃኻ ዝገበርካ ግበር። እቶም ቃላታ ምረት ነይርዎም። ኣይከኣልኩን፣ ኣነ እውን ነቢዐ። ንሳ ግን ካባይ ንብዓት ዘይኮነስ ተስፋ እያ ትጽበ ዝነበረት። በሊ ኣጆኺ፣ ኣጆኺ፣ ጥራይ ጽቡቕ ገይረ ክሓስብ ዕድል ሃብኒ። እወ፣ ግዜ ሃብኒ። ሕጂ ግን ገለ ሰብ ብማዕዶ ከይርእየና ቀልጢፍኪ ኪዲ። ጽባሕ ከምዚ እዋን እዚ ተመለስን ሓሲቡሉ ክሓድር እየ ኢለ ፋነኽዋ። ገጻ ተስፋ ክዓስሎ ርእየ ገለ ክገብር ከም ዘለኒ እኳ እንተተሰማዓኒ፣ ብጭቡጥ እንታይ ክገብር ብኸመይ መልሲ ነበረንን። ዝባና ሂባትኒ ፍንትት ምስ በለት ኣተኲረ ጠመትኳ። ልበይ ብኽቱር ሓዘን ክኮማተር ተሰማዓኒ። መስክነይቲ ደድሕሪ ተናጣል ገፈፍ ገፈፍ እናበለት ኪኖት ስንጭሮ ክሳዕ እትኣቱ ብዓይነይ ኣፋንያ። እቲ ብዛዕባኣ ምሕሳብ ከኣ ገና ናብታ ተኾይጣ ትጽበየኒ ዝነበረት ቡልዶዘር ከየደየብኩ ጀመረ። እንታይ ይሓይሽ? ብኸመይ ከ? ካብ ጸገም እዚ ከናግፋ እኽእል ዶ? ላዕልን ታሕትን ገማጢለ ብዛዕባኣ ክሓስብ ኣእምሮይ ኣጨነቕክዎ። ከም ገለ ነዛ ጓል እንተ ደኣ ኣምለቕክዋ ወይ እንተ ህደምክዋ፣ ግን ከኣ ብኸመይ? ሕራይ እስከ ኣምለቕክዋ እስከ ንበል። ዳሕራይ ከ እቶም ሓረስቶት ንዓይ ኣይጥርጥሩንን ዶ? እንድሕር ፈሊጦም ከ? ኦሮማይ ብዘይካ ብሴፍ ምቑራጽ ምሕረት የለን። ኦ፣ ይትረፈኒ። እናበልኩ ብጭንቀትን ሓሳብን ክህውትት ጸኒሐ። መሊሰ ኸኣ እቲ ብኽልተ መዓጓጉርታ እናፈሰሰ ንገጻ ዝሓጽብ ንብዓታ፣ እቲ እናሕነቕነቐ ዝምሕጸን ናይ ኣድሕነኒ እባ ድምጻ፣ ቃላታ ኩለንትናኣ ቅጅል ይብለኒ። ብዓይኒ ሕልናይ ንኹሉ እቲ ኩነታት ርእዮም፣ በቃ ሓደ ነገር ክገብር ኣለኒ። ከም ገለ ገይረ ካብ ዘላቶ ጸበባ ከናግፋ ኣለኒ። ተበላሓት፣ ሓቦ ግበር፣ ጽናዕ እናበልኩ ምስ ነብሰይ ይላዘብ። ከምዝን ካልእን ክሓስብ ውዒለ፣ ለይቲ እውን ብሓሳብ ኣፋረቕክዎም። ኣብ መወዳእታ ኸኣ በቃ ዝወለደት ትውለድ። ነዛ ሕርይቲ መንእሰይ ብዝተኻእለኒ ዓቕመይ ብዘፍቅዶ መጠን ክሳዕ መጨረሻ ክተሓባበራ እየ። ተጣፊኤ ካብ ዘላቶ ደልሃመት እንተዘይኣገላጊለያ ረዘነ ኣይኮንኩን። ጥራሕ ኣምላኽ ይሓግዘኒ ኢለ ምስ ሕልናይ ቃል ኣተኹ፣ ትብል እታ ጥራዝ። ረዘነ ምስ ሕልንኡ ዝኣተዎ ቃል ንምትግባር ሓደ ብልሓት ክጣበብ ነይርዎ። ቅድሚ ዝኣገረ ነቲ ስርሒት ምድሓን ከተግብሮ እንተኾይኑ፣ ሓደ ዝተሓጋገዞ እሙን ሰብ ክረክብ ክኽእል ከም ዘለዎ በርሃሉ። ኣብዚ በረኻ እዚ መን ኣሎ ሰብ? ነቶም ኣእማን ጸጺዕኖም ዝመላለሱ ጠፋንቕ ተሓባበሩ ንምባል ብቐጥታ ሽግር ምዕዳም እዩ። ተዓልያ ሰበብ እናበለ ክሓስብ ዝጸንሐ ረዘነ፣ ሃንደበት ነቲ ጂሚ እናበለ ዝጽውዖን ዘቕርቦን ዓሚ ዮሱፍ ዘከረ። ብኡ ንብኡ ኸኣ ተጻዒንዎ ዝጸንሐ ናይ ሓሳብ ጾር ክፈኽሶ ተፈለጦ። ነዚ ኣመልኪታ እታ ጥራዝ፣ በቃ ዝገበረ ክገብረኒ፣ ኣነ እውን ንዓሚ ዮሱፍ ጸገመይ ከካፍሎ ኣለኒ ኢለ ተበጊሰ። ከም ዘየሕፍረኒ ተኣማሚነ እየ። ብዛዕባ እቲ ነታ ጓል ሃገረይ ዘጋጠማ ጸገም ብምረት ገሊጸሉ። ሓብተያ፣ ተሓጋጊዝና ካብ ዘላቶ ቤት ማእሰርቲ ነገላግላ፣ በልክዎ ብግልጺ። ኣብ ጋቢና ማኪንኡ ኣትየ ተጠንቂቐ ነጊረዮም። ኣምላኽ ይስምዓዮ ሰሚዑኒ። ዓሚ ዮሱፍ እቶም ጠፋንቕ ወዝቢ ከይሰምዕዎ እናተጠንቀቐ እዩ ብቐስታ መልሱ ዝሃበኒ። ጂሚ ወደይ፣ ንዓኻ ሓብትኻ ማለት ንዓይ እውን ጓለይ እያ። ብምሉእ ድሌተይ ክተሓባበረካ እየ። ከመይ ዘይተሓባበረካ? ጥራሕ እዞም ከዳይስ ማለት ደማሙ ወይ ካልእ ሰብ ከይርእይዋ ተጠንቀቕ በላ። ቅሰን ዝገበርኩ ገይረ ጀዛን ከእትዋ እየ። እቲ ጉዕዞ መቸም ብምሸት ይኸውን። ደሓን ምስ በለኒ ብታሕጓስ ተፈንጭሐ። ኣመስጊነዮ ኸኣ ኣብታ መኪንኡ ኸሎ ተሰናበትክዎ። እታ መከረኛ መንእሰይ ነዚ ብስራት እዚ ሒዘላ ክምለስ ምዃነይ ፈሊጣ ዶ ትህሉ? ጽባሕ የራኽበና። ንጽባሒቱ ወያ ጓል ከምታ ቆጸርኣ ኣብታ ዝበልክዋ እዋን ኣጣላ እናኾብኮበት መጸትኒ። ካብ ገጸይ መልሲ ዝተጸበየት ክትመስል ኣተኲራ ዓይኒ ዓይነይ ጠመተትኒ። ዓም ዮሱፍ ዘተንብሃለይ ተስፋ መሰ በሰርክዋ ኸኣ ልክዕ ከምቲ ብጭንቀት ዝነብዓቶ ብኽቱር ሓጎስ ነብዐት። ሓጎሳ ደረት ሰኣነትሉ። ግን ሃንደበት ገጻ ጽምልው በለ እሞ ዝንታ ውሒጥዋ ትም በለት። ገሪሙኒ። እሂ ደኣ ኣይተሓጎስክን ዲኺ? ምሕጓስ ተሓጒሰ ግን ኣብ ኢደይ ገንዘብ የብለይን በለትኒ እናነብዐት። ከመይ ማለት? ስራሕከ? ኢለ ዘረባይ ከይዛዘምኩ ኣብ ዘረባ ኣተወት። ኣብዚ በረኻ እዚ በዚ ጸሓይ ን2 ዓመት ዝኣክል ደድሕሪ ኣጣል ገፈፍ ክብል ኣሕሊፈዮ። ገንዘበይ ማለት ደሞዘይ ግን ክሳዕ ሕጂ ኣይሃቡንን ዘለዉ። ኣነ እውን ንዘረባኣ ብሕቶ ኾለፍክዎ። ስለምንታይ ዘይሃቡኺ? በልክዋ። ኪኖ ምግራም ብተግባር ኣስራሕታ ተቖጢዐ። ንሃገርኪ ክትምለሲ ከለኺ ኢና ንበኪ እናበሉ ነሎ ክሳብ ሕጂ የታሉኒ። ሓቆም ከ ኣበይ ከይትበጽሒ ኢሎም እዮም። ብዘይካ ኣምላኽ መን ዶ ኣሎኒ? ወላ ሓደ በለትኒ በቲ ሻር ርእሳ ንብዓታ እናደረዘት። መመሊሰ ብልቢ ሓዚነላ። ኣጆኺ፣ ጥራይ እቲ ናይ ልብና ኣምላኽ የስምረልና እምበር ብዛዕባ ገንዘብ ባዕለይ ክተሓባበረኪ እየ፣ ጸገም የብሉን። ደሓር ከኣ ኣይትሰከፊ፣ እዚ ብዙሕ ገንዘብ ዝሓትት ኣይኮነን ምስ በልክዋ፣ እቲ ብኽቱር ጓህን ሓዘንን ተደዊኑ ዝጸንሐ መልክዓ ብኡ ንብኡ ብፍሽኽታ በርሀው በለ። መላእ ገጻ ርግኣትን ሩፍታን ክወርሶ ግዜ ወሰደን። በሊ ሕጂ ንቦታኺ ተመለሲ። ኣብታ ኣጋ ጸሓይ ዕራርቦ ሓንቲ ቅያር ክዳን ኣብ ቱሽቱሽኪ ጥራይ ሓቢእኪ ምጽኒ። ዝኾነ ይኹን ሰብ ግን ፍጹም ክርእየኪ የብሉን። ተጠንቀቒ ኢለ ተሰናበትክዋ። ገለ ሰዓታት ምስ ሰራሕኩ እታ ቢጫ ሄኖ መኪና ዶሮና በነን እናበለት ክትመጽእ ብማዕዶ ረኣኽዋ። ብመሰረት ስምምዕና ኣብ ሰዓቱ እዩ መጺኡ። ዓም ዮሱፍ ካብ መኪንኡ ወረደ እሞ፣ በል ጂሚ ወደይ፣ ሎሚ ጽዕነት ኣይተብዝሓለይ በለኒ። ሕራይ፣ ነታ ጓል እውን ክትመጽእ ነጊረያ ኣለኹ። ሓብተይ ሓደራኻ በልክዎ ዓይኒ ዓይኑ እናጠመትኩ። ጸገም የለን፣ ጽዕነት ኣይተብዝሓለይ ዝበልኩኻ እኮ ነዛ ቆልዓ መሕብኢ ክጥዕመኒ ኢለ ትኽ ኢለ ክሳብ ጀዛን ስለ ዝበጽሕ። ኣብ መገዲ ፖሊስ እንተረኸቡኻ ሰጊአ ሓተትክዎ። መኪናይ ናብ ጀዛን ወሲደ ጋራጅ ከእትዋ ይብሎም መለሰለይ ብርእሰ ተኣማንነት። ብልበይ ነተን ጀዛን ክሳዕ ዝበጽሕ ዝርከባ ክልተ ዓበይቲ ነቑጣታት ተፍትሽ ብሰላም ክሰግርወን ጸለኹ። ዝን ምባለይ ዘይተበርሆ ዓሚ የሱፍ ነቲ ጉዳይ ኣቃሊሉ፣ ብዙሕ ኣይትሻቐል፣ ኣብተን ተፍትሽ ዘለወን ቦታታት ክበጽሕ እንከለኹ ካብ ጋቢና ኣውሪደ ኣብ መንጎ ክልተ ኣእማን እናሓባእኩ ካብቲ ናይ ተፍትሽ ቦታ ምስ ረሓቅኩ ከኣ ናብ ጋቢና እናመለስኩ ብዘይ ገለ ጸገም ጀዛን ክንኣቱ ኢና። ጥራይ ረብል ዓለሚን ምሳኹም ይኹን በለና። ብለይቲ ስለ ንጓዓዝ ከኣ እቲ ጸልማት ሰብ ከይርእየና ክሕግዘና እዩ። ኣብሽርካ። መሊሱ ንዓይ ኣተባብዓኒ። ብወገነይ ነታ መኪና ከምታ ዝበለኒ ገይረ ጸዓንኳ። ጸሓይ ምስ ዓረበት እታ ጓል ከምታ ዝተባህለታ ካብቶም ኣስራሕታ ምሉቕ ኢላ ሰብ ከይረኣያ ኣብታ ዝበልኳ ቦታ መጸት። ምስ ዓሚ ዮሱፍ እየ ክጽበያ ጸኒሐ። ንኽልቲኦም ኣላልየ ሰናይ ጉዕዞ ተመነኹሎም። ካብቲ ዝነበርኩሉ ቦታ ጀዛን ንምብጻሕ ብመኪና ናይ 3 ሰዓት ጉዕዞ እዩ ዝኸውን። እታ ነታ መከረኛ ጓል ዝጸዓነት መኪና ብዋናኣ እናተመርሐት ኣማሲኡ ካብቲ ቦታ ተንቀሳቐሰት። ኢደይ ዘርጊሐ ንሰላምታ ኣወዛወዝኩላ። ካብ ጥቓይ ኣጸቢቖም ምስ ረሓቑ እየ ናብታ መዕቆቢተይ ኣግነት ዝኣተኹ። ኣብ ዓራተይ እኳ እንተተገምሰስኩ፣ ድቃስ ግን ክመጽኣኒ ኣይከኣለን። ኣዒንተይ ፈጢጡ ብሓሳብ ህውትት ሓደርኩ። እዞም በደዊን ነታ ጓል ምስ ሰኣንዋ ብርግጽ ንዓይ ክጥርጥሩኒ እዮም። በቃ ብድሕሪኡ ብሴፍ ገይሮም ክቃብጹኒ እዮም እናበልኩ ከክፉኡ ክሳዕ ዝሓስብ ጸኒሐ መሊሰ ኸኣ በስመኣም እብል እሞ፣ ከመይ ገይሮም፣ ካብ ምንታይ ተበጊሶም ከ ንዓይ ክጥርጥሩኒ ይኽእሉ? ኣብዚ ውዒለ ኣብዚ ዝሓድር ሰብ መዓስ ከይደ መዓስ ከድማ ዘይመስል? ብዘይካይ ከ ኣብ ካልእ ከባቢ ከም ልቦም ናብትን ናብትን ዝብሉ ሰባት ሂዋያ እናሃለዉ ንዓይ ክጥርጥሩኒ ኣይክእሉን እዮም። በቃ ኢለ ድማ ናብታ እተተስፉ ሓሳብ ርዒመ ባዕለይ ንባዕለይ ከጸናንዕ መሬት ንርእሳ ክትብል ወግሐት። ንጽባሒቱ ኣንጊሀ እኳ ናብ ስርሐይ እንተወፈርኩ፣ ክሳብ መኪና ዓሚ ዮሱፍ ካብ ዝገሸቶ ተመሊሳ ብዓይነይ ዝሪኣስ ጎቦ ልቢ የርፊደ። ትጽቢት ክፉእ እዩ። ኣዒንተይ ብጫ መኪና እናተጸበያ ጻዕዳ ትመጽእ። መሊሰ እማዕዱ፣ ሕጂ እውን ካልእ ጻዕዳ። ኦሮማይ፣ ኩለን ጽዒነን ካብ ትመልሳ ሓደ ነገር ኣሎ ማለት እዩ። ዓሚ ዮሱፍ እንታይ ደኣ ዘይኣመሉ ሰዓቱ ሓልዩ በታ ብጫ መኪኑ ጠበስ ዘይብል። ባዕለይ ብዝፈጠርኩዎ ርቡጽ ሓሳብ መሊሰ ተጨነቕኩ። ርእሰይ ብኽቱር ጭንቀትን ሻቕሎትን ክነቱግ ምስ ቀረበ ከኣ ኣብ ልዕሊ ቡልዶዘረይ ከለኹ ኣእዛነይ ድምጺ ሞተር መኪና ኣብ ጥቓይ ከም ዝበጽሐ ዘበሰራኒ። በቲ ሓርጎጽጎጽን ምግዓር ሞተር ቡልዶዘረይን ነታ ብድሕረይ ደው ዝበለት መኪና ከየስተብሃልኩላ ዘንጊዐ። ጂሚ! ድምጺ ዓሚ ዮሱፍ ሰሚዐ። ኣልሓምዱሊላህ ዓላ ሰላማ ኢለ ካብ ቡልዶዘረይ ነጢረ ናብኡ ቀረብኩ። ኣብ ገጹ ፍሽኽታ ርእየ ፍሽኽ ኢለ ብዛዕባ እቲ ጉዕዞ ሓቲተዮ። ኣኽባር ኩሉ ተማም? ሓብትኻ ብሰላም ጀዛን ኣትያ። ኦ ተመስገን ኣምላኽ በልኩ። ውሽጠይ ብዕግበት ክሞቕ ተፈለጠኒ። ይብል ረዘነ። ረዘነ ብዝሰምዖ ብስራት እኳ እፎይ እንተበለ፣ እታ ክጥርጥሩኒ እዮም እትብል ስክፍታ ግን ገና ጸጸኒሓ እናደገሰት ቅሳነት ከልኣቶም። ጽባሕ ድሕሪ ጽባሕ ክመጹኒ እዮም ብዝብል ሓሳብ እናተጨነቐ ኸኣ ብዘይ ዝኾነ ግብረ መልሲ ሓደ ሰሙን ሓለፈ። ሓደ ረፍዲ ዓሚ ዮሱፍ ከም ኣመሉ መኪንኡ እምኒ ክጽዕን መጸ እሞ ንረዘነ ፍልይ ኣቢሉ፣ ንዓ ሓንሳብ እዞም ከዳይስ ከይሰምዑና ኣብ ጋቢና መኪና ኮፍ ንበል፣ ኣኽባር ሒዘልካ መጺአ ኣለኹ እናበለ ናብታ ብጫ ሂኖ ወሰዶም። ረዘነ ሓደ ዘይተሓስበ መርድእ ዝነግሮ እዩ መሲልዎም። እታ ጓሉ ደኣ ገለ ጸገም ረኺባ እናበለ ናብ ውሽጢ ጋቢና ኣተወ። ነቲ ሓብትኻ ብሓደ እሙን ዝፈትዎ ዓርከይ ገይረ ብሓደራ ካብ ጀዛን ናብ ጅዳ ከም እትሰግር ገይረ መጺአ። እቲ ዓርከይ ኣውቲስታ እዩ። ኣብ ካልኣይ መዓልቲ ጅዳ ኣትያስ ምስ እትፈልጦም ቤተሰባ እውን ተራኺባ። ባዕላ እያ ናብ ሰበይቱ ቴሌፎን ደዊላ ነቲ ዓርከይ ሓቢራቶ በለኒ። ልበይ ምሉእ ብምሉእ ወደቐለይ ትብል እታ ጥራዝ። ዓሚ ዮሱፍ መልእኽቲ ብስራት ኣብጺሑ መኪና ምሉእ ጽዕነት ጽዒኑ ተመልሰ። ረዘነ እውን ብፍሱህ መንፈስ ኣብ ልሙድ ስርሑ ተጸሚዱ ወዓለ። ኣጋ ምሸት ግን ሓደ በዓል ጀለብያ ካብቲ ዝኸደሉ ዝነበረ መገዲ ሃንደበት ጠጠው በለ እሞ ናብታ ብማዕዶ ዝረኣያ ቡልዶዘር ገጹ ተመልሰ። ረዘነ እውን ካብ ቀረባ ማዕዶ ኣብ ቡልዶዘሩ ኮይኑ ነቲ ሰብኣይ ክከታተሎ ጸኒሑ። እቲ በዓል ጀለብያ ሰብኣይ ይቐርብ። ረዘነ ኣብ ጋቢና ቡልዶዘሩ ኮይኑ ይሓስብ። ኦሮማይ ጠርጢሮምኒ ማለት እዩ ወይሲ? ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።